ሰላም ሰላም፣ ኣምላኽ ምሳኹም ይኹን። ክቡራትን ሕፉራትን ተኸታተልተይ፣ ኣነ ኣምላኽ መስገን ሰላም ኣለኹ። ንስኹም እውን ሰላም ክትህልዉ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ሎማዓንቲ ከዓ ከምቲ ኩሉ ግዜ ንዓኹም ይጠቅም እዩ ዝብሎ መግብታት ማለት እዩ ሒዘልኩም መፅየ ኣለኹ። ንሳ ከዓ ከምዛ ትርእይዋ ዘለኹም ኣዝያ ፅብቕቲ ሕምባሻ ማለት እዩ። ሕምባሻ እያ ስማ፣ ግን ከምቲ ናይ ኣዴታትና ሕምባሻ ኣይኮነትን። እዚኣ ፍልይ ዝበለት ሕምባሻ እያ። ሕጂ ብሓደ ሓቢርና ንስራሓያ፣ እቲ ዝፈልያ ነገር ከዓ ክንሪኣ ኢና ማለት እዩ ብሩኻተይ። እምበኣር ብሩኻተይ፣ ሕጂ ኣብዚ ማለት እዩ፣ እንቋቑሖ፣ ሓንቲ እንቋቑሖ ገይረ ኣለኹ። ከምኡውን ይቕሬታ፣ 100 ሚሊ ሊትር ጸባ ማለት እዩ ተጠቒመ ኣለኹ። ሕጂ ንዕኡ ከዓ 75 ግራም ሽኮር ተጠቒመ ኣለኹ። ከምኡውን ሓንቲ ንእሽቶ ማንካ ጨው፣ 8 ግራም ቫኒላ ማለት እዩ፣ ዝሽኮር ቫኒላ። ከምኡ እየ ኣነ ዝጥቀም። ፈሳሲ ተሊክን ከዓ ፈሳሲ ክጥቀማ ትኽእላ ኢኽን። ከምኡውን 7 ግራም ነቢቶ ማለት እዩ። ሕጂ ንዕኡ ጽቡቅ ገይረ ብሓደ ህርም ከብሎ እየ ክሳብ ዝወሃሃደለይ። ከምዚ ትርእዩኒ ዘለኹም ጽቡቅ ገይረ ምስ ኣወሃሃድክዎ ብላዕሊ ሓሩጨይ ማለት እዩ። ዝተጠቐምኩሉ ሓሩጭ ከዓ 200 ግራም እዩ። ንስኹም ከም ብዝሕኹም ትጥቀሙ ማለት እዩ። ሕጂ ንዕኡ ከምዚ ትርእዩኒ ዘለኹም ጽቡቅ ገይረ ሕስይ ከብሎ እየ። እዛ ትርእይዋ ዘለኹም ከምዚኣ ምስ በለትለይ ኣብዚ 20 ግራም ጠስሚ ወይ 30 ግራም፣ ናተይ 20 ግራም እዩ ዝኸውን ትጥቀሙ ማለት እዩ። ብኡ ጌርኩም ድሓር ኣብ ከምዚ መሕሰይ ናትኩም ጽቡቅ ጌርኩም ሕስይ ተብልዎ ማለት እዩ። ከምዚ ትሪኣኒ ዘለኽን ጽቡቅ ገይረ ክሳብ ጽቡቅ ዝወሃሃደልካ እቲ ጠስምን እቲ ብሒቑን ማለት እዩ። ንሓስዮ። ከምዚ ትርእዩኒ ዘለኹም ከኣኒ ኣኽብብ ኣቢለ ማለት እዩ። ኣፍታ ክትበኹዓላ ዘለዋ ቦታ ክገብራ እየ ማለት እዩ። ብታሕቲ ዘይቲ ገይረሉ ኣለኹ ማለት እዩ። ከምዚ ትርእዩኒ ዘለኹም ስፕረይ ዘይቲ ገይረሉ ኣለኹ። ኖርማል ዘይቲ ትገብርሉ። ድሕሪኡ ከምዛ ትርእዩኒ ዘለኹም ፌስታል ገይረ ሸፊነ ክገድፋ እየ ማለት እዩ። ን1 ሰዓት ወይ ፍርቂ ሰዓት ክሳብ ጽቡቅ ገይሩ ዝበኹዓልና ማለት እዩ። ከምኡውን ብሩኻተይ፣ እዛ ቪድዮ ተፈቲኹማ ሸር፣ ላይክ ኣይተውሕዱለይ ኢኹም ማለት እዩ። ሕጂ ድሕሪ 1 ሰዓት ከምዚ ትርእይዎ ዘለኹም ኣዝዩ ጽቡቅ ማለት እዩ፣ ሓፍ ኢሉ ፎኪስ። ሕጂ ንዕኡ ጽቡቅ ጌርና ቦትኡ ክሳብ ዝሕዝ ከምዚ ትርእይዎ ዘለኹም ማለት እዩ። ኣብዚ ገይረ ዝርግሕ ከብሎ እየ ማለት እዩ። መጀመርያ የኽብብ ኣለኹ፣ ተኸባኺበ እየ እመይተ ዘለኹ እዛ ብሒቑ፣ ምኽንያቱ ፍልይቲ ሕምባሻ ስለ ዝኾነት። ሕጂ እምበኣር ብሩኻተይ፣ ከምዛ ትርእዩኒ ዘለኹም ኣብቲ ናይ ኦቨን መእተዊ ማለት እዩ። ከምዚ ገይረ ወረቐት ኣንጺፈ ብላዕሊ ከዓ እታ ብሒቑ ገይረ ማለት እዩ። ዲዛይና ክሳብ ትኸበለይ ጽቡቅ ገይረ ከምዚ ገይረ ክስታይ ክገብራ እየ ማለት እዩ። ሕጂ ከምዚኣ ኢላ ከቢባ ሃለየላ። ሕጂ ከዓ ብሓደ ኮይና ዲዛይን ክንገብረሉ ኢና። ከምዚ ናይ ፒሳ መቑረጺ ገይረ ማለት እዩ። ጽቡቅ ገይረ ከምዚ እንታይ ሓፍ ስለ ዝብል ጽቡቅ ገይረ ጥቡቕ ኣቢለዮም ማለት እዩ እቲ ዲዛይኑ። ሕጂ ከምዚ ትርእዩኒ ዘለኹም ንዓይ ከም ዝመጸለይ እየ ድገብር ዘለኹ፣ ከም ዝመጸልኩም ትገብሩ ንስኹም ከዓ። ሕጂ ከምዚኣ ጌርና ቦታኣ ከነትሕዛ ኢና ማለት እዩ። ከምዚኣ ጌራ ጽብቕቲ ጌራ ዲዛይን ምስ ወጸት፣ ደሓር ኣብዚ ጸባን እቲ ኣብ ብጫ እንቋቑሖን ማለት እዩ ብሓደ ጽቡቅ ገይረ ፋርኬታ ገይረ ሃርሞ ኣለኹ ማለት እዩ። እዚ ጸባን እንቋቑሖን ብላዕሊ ኢና ክንለኽዮ ማለት እዩ። ንሕብሩ ኣዝዩ ጽቡቕ ሕብሪ ክህልዎ እዩ ድገብረልና፣ ከምዚ ሻይን ይገብር ማለት እዩ። ሕጂ ኣነ ብላዕሊ ጽቡቅ ገይረ ብራሽ ገይረ ልኽይ ከብሎ እየ ማለት እዩ። ንስኹም ከዓ ከምኣ ትገብርዋ። ከምዚ ትርእዩኒ ዘለኹም ቀስ ገይረ ማለት እዩ፣ ብራሽ ገይረ ክለኽዮ እየ። ብራሽ ናይ ስኒ በልኩን ከዓ፣ ብራሽ እዚ ናይዚ መግቢ ኢለኩም። ሕጂ ከምዚ ትርእዩኒ ዘለኹም ጽቡቅ ገይረ ብላዕሊ ልኽይ ምስ ኣበልክዎ ማለት እዩ። ጽቡቅ ጌርና ክንለኽዮ ኣለና። እንታይ ደኣ ብድሕሪኡ ማለት እዩ ከም እዚ ኖርማል ዘለኩም ጌርኩም ማለት እዩ ብላዕሊ ጥራይ ፌስታል ክትገብሩሉ ኣለኩም፣ ምኽንያቱ ከይደርቀኩም። ከም ትርእዩኒ ዘለኹም ፌስታል ገይረ ሽፍን የብሎ ኣለኹ። ሕጂ እቲ ፌስታል ብዙሕ ክንፀቕጦ የብልናን፣ ናብቲ ሕምባሻ ክቐርበና የብሉን። ናተይ ከማን ቀሪብኒ ከምዚ ይፀቕጦ ኣለኹ ማለት እዩ። ሕጂ ከምዚ ጌርና ሸፋፊንና ንሓደ 30 ደቂቕ ዝኸውን ክንገድፎ ኢና ማለት እዩ። ድሕሪ 30 ደቂቕ ተመሊሰኩም ኣለኹ። ከም ትርእዩኒ ዘለኹም ጽቡቅ ገይረ ሸፊነ ገዲፈያ ጸኒሐ። ከምዚኣ መሲላ ማለት እዩ። ሕጂ ብ180 ዲግሪ፣ ኣነ ኩሉ ግዜ ከምኡ እየ ዝጥቀም፣ ብከም ናትኩም ኦቨን ግን ማለት እዩ ብ180 ሰንቲግሬድ ን30 ደቂቕ ማለት እዩ። ከምዚኣ ትርእይዋ ዘለኹም ኣዝያ ጽብቕቲ ሕምባሻ ማለት እዩ። ፍልይቲ ኮይንኩም ዶ ረኺብኩማ እዛ ሕምባሻይ? ከምዛ ትርእይዋ ዘለኹም ጽብቕቲ ኮይና በሲላ ኣላ ማለት እዩ። ብሓደ ሕጂ ቡና ጌርና ዲና ሻሂና ጌርና ንብላዓያ ማለት እዩ። ብሩኻተይ ፈትንዋ ኢኹም፣ ኣብ ገገዛኹም ፈትና ኢኹም ብሩኻት ኣሕዋተይ። ሕጂ ከዓ ቆሪሰ ከርእየኩም እዩ ማዕረ ክንደይ ምፍካሱን እቲ ኩሉ ነገሩ ምብሳሉን ማለት እዩ። ደሪቓ ኣብያትኒ፣ ንዕግደፍ ተቆረሲ። ሕጂ እምበኣር ብሩኻተይ ከምዛ ትርእይዋ ዘለኹም ዋው ክፈኩስ መዓት ኮይኑ ርእይዎ። ከምዚ ዋላ ክትፀቕጦ ከለኻስ ኣዝዩ በቃ ጽቡቕ ኮይንለይ ማለት እዩ። እምበኣር ብሩኻተይ ከምዛ ትርእይዋ ዘለኹም ንቐደም ኢለኩም እየ። ክሳብ መወዳእታ ስለተኸታተልኩምኒ ካብ ልቢ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ዝምለሰኩም ሰሰናዩ። ሸር ኣይንረስዕ ኢና።